ብድሕሪ 12 ዓመት ኣብ መንጎ እሱር ከለኹ፣ ኣብቲ ቤት ማእሰር ክልተ ካብ ፖሊስ ጸጥታ፣ ክልተ ካብ ሲኖዶስ ካህናት መጺኦም። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒኦኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒኦ። ሓደሽ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኽእል ኣብዞም ቪድዮታት ክወስደኩም። እስኪ ሓት ከም መጀመሪት ቪድዮና ክትኾን ብዛ ዘላ ጸሚዶም ጸሚዶም ይብለና ኣሎ። ናይ ጽምዶ ቪድዮ ላሪና ንመለስ። ጸሚዶም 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 ጸሚዶም። ብሳይክል ሳሊት እያ። ጸሚዶም ጸሚዶም ሻዕብያይ ጸሚዶም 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 ወሓተይ ጸሚዶም ጸሚዶም ጸሚዶም። ጽምዶ። እሺ፣ መን እዩ ዝጸምድ ኣሎ? ሓደ እግሩ ሓንካስ። ጸሚዶም ጸሚዶም ክልቲኦም ጸሚዶም ሻዕብያይ ጸሚዶም ወሓተይ ጸሚዶም ክልቲኦም ጸሚዶም። እዚኣ ዝሰራሕኻ ነብስኻ ይመሓር እያ። ብዛዕባ ጽምዶ ጽምዶ ንኻሊእ ተሓሰብ። እሺ፣ ብቻ እስኪ ሓሳብኩም ኮመንት ግለጹ። ተምሃሩ ሲንግላት ይብለና ኣሎ እዚ ኸዓ። ኣብ ፈርስት ዴት ከዓ ክነግረካ፣ ንኣኡ ክነግረካ ማለት እዩ። ንሳ እታ ጓል ብኣኻ ገዛኣ ከይዳ ብኣኻ ክትሓስብ ክትሓድር እንተደሊኻያ ከዓ እንታይ ትገብር መሲልካ? ንዕናይ ናብ ገዛ ይገለገለ ከይትብላ። እዋ ዴርማን ከምኡ ከዓ ከይትገብር ኩርዕ ገለ ክትብላ ኣለካ። ኣታ እሞ በቃ ወረግ ምሲ ገለ መለ ተይሉስ ዋላ ደሊኻ ከለኻ እሞ በቃ ይመሴክ ኣለዎ ክፋንወክ ገለ ክትብላ ኣለካ። ናብ ካልእ ከም ትኸይድ ንስኻሲ you make her think like እንታይ ኮይኑ ከም ዘይበለኒ ደኣ እንታይ ደኣ ናብ ካልእ ድዩ ዝኸይድ ዘሎ ኮይኑ ገለ ከምኡ ኢላ ከም ትሓስብ ግበራ። ጓል ዋላ ናብ ገዛኻ ተመፅያ ዋላ ገዛኻ ምሳኻ መፅያ ዋላ መስተ ቀርበላ ዋላ ገለ ቀርበላ ዋላ ረሲና ገለ ትለፍልፍ ንጓል ኣይተተንክፍዋ ሴክሹዋሊ። ክነግረኩም ካብዞም ጸለምቲ ኣሜሪካውያን ዝሰማዕክዎ and ዝፈተኽዎ ደስ ዝበለኒ ማለት እዩ። ካብ ብኻልኣ ተጨኒቓ ሕማቕ መዓልቲ ውዒላ just chill ክስታይ ዝገብር ሰብ ገለ ትደሊ ኢኻ። ከምኡ ደልያ መፅያ ድያ ካልእ ደልያ መፅያ ድያ ገለስ you don't know. So take your time፣ ግዜ ውሰዱ። ዋላ ሳክት sometimes ወረ ቀለ ዓለም ጌርኩም እሞ ከምዚ ክድቅስ ደልየ ገለ ተይላትኩም ኣብ ሳሎን ድቅሲ ገለ ኢልካ ሳክት ኮቦርታ ኣምፀላ። ብቻ እዚ ዕድል እሱ ግን እኳ ማለት ልምሕር ሰብ የለይ፣ ልሓድግ ሰብ የለይ እንዲ። ግን እስኪ ተማሩ ሲንግላት ንማር። ወይ ጉድ፣ ተኣምር እዩ። እሺ ንቐጽል እስኪ። ሸላ ናይ ልብኻ ዛረብ ዲኻ ምሳይ? መን እዩ? ናይ ምንታይ? እንታይ ናይ ልብኻ? ናይ ልብኻ ናይ ምንታይ ንዛረብ? ናይ ልብኻ ቲክቶክ እኳ እዩ። ወላ ይኹን። ኣታ ዋላ ካብ ሳምባኻ ሸላ ዓርከይ ችግር የብሉ። እወ ይደሊ። ኖርማል ጥያቄ ዳ ኾነ ክጥይቀካ። እወ። መና ካባይ ካባኻን ቴራፒ ድልየሉ። ንስኻ። ብምንታይ? ብምንታይ ዳ ክትሕነቕ ደሊኻ? ጽብቕቲ መልሲ። ሸጊገ ነይረ። በቃ። ሸጊገ ነይረ። ወላ ሸጊጋ ንበል፣ ሸጊጋ ንበል፣ ኣምላኽ ነብስኻ ተላበ። ወላ ሰብ ቀቲልካ ሰብ ይቕተለካ እዩ ዝብል ኣምላኽ። ንዛ ቴራፒ ድሌካ። ብምንታይ? ብምንታይ እሞ? ብርእስኻ። ናይ ምንታይ ርእሲ ዳ ምንታይ ጸገም ኣሎ? ኣጉሉ ርእስኻ። ናይ ምንታይ ኣጉሉ? ኣጉሉ፣ ኣጉሉ ክትብል እኮ ሓደ ሰብ መግለጺ ኣሎ። ኣጉሉ ክትብሎስ ናይ ምንታይ ኣጉሉ? ኣጉል ኣሎ ንብረት ሲያን። ብራቮ። ሚላ። እቲ ቀትሪ ተሓስቦ። ኣብዚ ውዒሉ ዝሓድር ኣሎ። መዓኮር ትሓስብ፣ መዓኮር ረኣየካ። መዓኮር ዳ እሞ እንታይ ኩሉ ሰብ ናይ መዓኮር ዳ እሞ እንታይ መዓኮር ይረኣየካ? ዋ፣ ናትካ ግን ፍሉይ እዩ። ከመይ ገሩ? ናብዚ ቅረብ። ካብዚ ወዲ ጭንቀት ኣሎ። ከመይ ገርካ ከምዚ፣ ብምንታይ መልክዕ ኢኻ ትብል ዘለኻ? ባዕልኻ ያው ሚሊ፣ ኔው እንደ በሎ እዚ ከምዚ ክትዕ ነበል። ኣነ ነግረካ ክትዕ ኣለኹ። ነበል እታ ሚሊ ዓርኪ። ናይ ምንታይ ክትዕ ከምዚ ትብለን ዘለኻ? ኣነ ወላ ሻንጣ ከምዚ ገራ መጎ ኣንጎሎ እናዘበጠት ኮላ ኣይዛረባን። ኣነ እንደ በሎ ሚሊ ኢኻ። ክልቲኣና ዋላ ኣታ ሚኪ ወስኻለ ሓቅኻ፣ ኣታ ሸላለ ሓቅኻ። ባይ ኣመሓርና ባይ ተኸራኺርኩም ኣቕለኩም ባይ ስማ ባይ። ሚሊ ዓኸ ናይ ሰሓቕ ምንጭና። እሺ፣ እዚ ከዓ እስኪ ኣሕዋት ሚሊ ተሓንጊሩ፣ መን ሽሙ ዓወት ካራ ሓንጊርዎ እኒኦ እስኪ ንረዮ። ሚሊ። ኣታ ከይትወደቕ። ኣይ ሚሊ ዓኸ፣ ሚሊ መቕሰን። እሺ ኣሕዋት፣ እስኪ ማለት ካብዚ ጭንቀት፣ ካብዚ ላይፍ ሰኺሩ ምናምን ክሕነቕ እየ፣ ዓርሰይ ከጥፍእ እየ፣ ከምዚ ኣቦይ ኣደይ ከምዚ በፂሕኒ፣ ከምዚ ከምዚኒ ነገር ውፅእ ኢሉ ከምዚ ላስሓቐ። ማለት ሰብ ኣብ ሕማቕ ነይሩ ኣብ ፅቡቕ፣ ናብ ፅቡቕ ከይዱ ክስሓቕ ተሎ ምርኣይ ብጣዕሚ ደስ ዝብል ነገር የለን። እና እስኪ ሓሳብኩም ከምኡ እናገለፅኩም ንቐፅል እስኪ። ወይ ጉድ። ስለ ዝሐጎስካ ትኩስ ትግዓት ቀሪበልካ እኒኦ ቁርሲ። ባይ ዘ ወይ ናይ ሰሙን ክእየ ሂበኪ። ዕርፍ ከብል ኢለ ንእሽተን ንሰሙን መቐነይት ከዚኣ። በይዛኺ ጥዕምቲ ዋይ። በል ብላዕ። ሓንቲ ግን እያትኒ ሓሳብ ክትሕዝለይ። ንእሽተይ ዛምበይተይ ታውጋዕና ጽቡቕ እዩ። እንታይ እያ? ቅድሚ መኣዲ። እንታይ እዩ? ንእሽተይሲ፣ ታና ምሸትሲ፣ ታና ምሸት ቅንስ ታበልና እንታይ መስለኪ? ንእሽተይ፣ ንእሽተይ፣ ኣይበዝሐቲ። ዕፅፍ። ሕሰብ እያ እስቲ። ተናእሰ፣ ተናእሰ እኳስ ንጎሆ ተሲኤ ጠጠው መበልያ ኣንጉዕ ኣይትገድፍና። ኣንጉዕ ከመይ ግልፂ ገይርካ ትናገር። ዋትገልፀ እኳ ኣይትፈደን፣ ጥዕምቲ ዋሰተ፣ ኣይ። ከስ እኮ እዚኣ ንቐንስ እኮ እያ እዚኣ። ንቐንስ እያ፣ ንቐንስ። ዋ፣ ከም ዝተጸበኽዋ ይኾንኩ ባይዘወይ በዚሕኒ እያ ኣነ። እንታይ እዩ ከም ዝተጸበኸ ኮነ ይትልኻስ እንታይ እየ ጉዲለልካ? ሓዝኒ እባ፣ ሓዝኒ። ኣነ ኣጉዲል ክለይ ለይበልኩ። ኣብዚሕ ክለይ እኮ እየ። ኣብዚሕ ክለይ? እወ። ኣብ ክንዲ ወስኽለይስ ቀንስለይ፣ ጸጊብካ ወዶ? ብጣዕሚ ዒቕ ኢለ እኮ ኢለ። ኣነ እንታይ እሞ? ደኺሞ። በልማ ብላዕ ጨሎ፣ እንታይ ኢሉ ድሕሪት ሃምሽቲ ግመል? ዋ፣ እቲ ግመል ፈትዩ ድዩ? ዋይ፣ ሃይለ ትኾነኺ? በቃ ሃምዚ ተኾይኑ ኣይንቐጽል እዩ፣ ኣነ በዚሕኒ እዩ። ዋ። እሺ፣ ኣብዚ ኸዓ እስኪ ኣሕዋት፣ እዛ ብዘላ ሓፍትና፣ ከምቲ ትፈልጥዋ ንእሽተይ ሕይል ዝበለት እያ። እስኪ እዚ፣ እስኪ ደሃይ ግበሩ፣ ናይዚ ሓውና፣ ክንደየናይ እኳ ከይጸንሕ ተባሂሉ ኣሎ። ኣታ ቀጺላ ተዝኾና ኣንቲያማ። ሬዋ። ብዕረይ። እስኪ ብቻ ኣሕዋት ደሃይ እናገበርኩም ናብዚ ሓውና፣ ደሃይ ትፈልጡ ሰባት ኣሊኹም በተለይ ተትሕብሩና። ዝበለፀ ሓሪፍ ክኾን እዩ። እሺ፣ ንቐፅል። ዘጊተይ፣ ነብስኺ ተሓፂብኪ ዶ? ያ፣ ይሄ። ሳይደልዋ። ጨኔካ ድያ? ጨኔካ ድያ? እዚኣ ደስ በሊ። ወይ ጉድ። እሺ፣ ንቐፅል። ኣብዚ ኸዓ እስኪ ንኸይድ በቃ። ኣነ ናብራ ስደት ክሳብ ዓንቀረይ በጺሑኒ እዩ፣ መሪሩኒ እዩ ትብል እንድሕር ደኣ ሃሊኻ፣ ያላ ሕጂ ተበገስ ሳንጣኻ ሒዝካ። ተዘርጊሕኻ ሞት፣ ተኾርሚኻ ሞት እዩ። ኣብኡ ይሕሸና እዩ ኣኽሚ ሻዕብያ። ስልከይ ቴሌፎነይ ኣብ ታሕቲ ክገድፈልካ እየ፣ ደውለለይ ተታሒዝና ንኺድ እያ ክንዓል ኣቦ። ዴቭ፣ እሺ፣ እሺ፣ እስኪ ኣሕዋት እቲ ቪድዮ ናይ ዴቭ ከም ዝሪአኹም ወይ ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ሪና ንመለስ። ብድሕሪ 12 ዓመት ኣብ መንጎ እሱር ከለኹ ኣብቲ ቤት ማእሰር ክልተ ካብ ፖሊስ ጸጥታ፣ ክልተ ካብ ሲኖዶስ ካህናት መጺኦም ኣብዚ ዘሎ ንብረት ክንወስድ ኢና ይብለኒ እቲ ፖሊስ። ኣብዚ ንብረት ኣብዚ ገዛ የልቦን፣ ናተይ እዩ። ኣለኒ ዝበለ ሰብ ከዓ ከም ሕጊ ይኽሰሰኒ፣ ተረቲዑ፣ ረቲዑ ክወስድ ይኽእል እምበር ናተይ እዩ ይብለካ ኣለኹ። ኣብዚ ገዛይ ዘሎ፣ ምሳይ ዘሎ ናተይ ዳ እምበር ናይ ሰብ የብለይ። እሞ ንሕና ፖሊስ ኢና ይብለ እቲ ፖሊስ። ፖሊስ ምዃንካ እማ እፈልጠካ ኣለኹ። እንታይ ኢኻ ትደሊ ዘለኻ? ብሓይሊ ዲኻ? ብስርዓት ብሎ ኣለኹ። ኣይ፣ ንሕና፣ ክሸሙ ስለ ዝደለዩ፣ እቲ ብዚ ዘሎ መሾሚ ንዕኡ ክንወስዶ። ኣይ፣ ትጋገ ኣለኻ። እታ ቤተ ክርስቲያን፣ ኦርቶዶክስ ቤተ ክርስቲያን ሲ ህዝባ ሒዛ ሲ ድኻ ክትብላ፣ በቲ ናተይ ማልሳ ክሽየሙ ትጋገ ኣለኻ። ቤተ ክርስቲያን ኣይተነውር፣ ህዝቢ ኤርትራ፣ ህዝቢ ኦርቶዶክስ እውን ኣይተነውር፣ ትጋገ ኣለኻ እታ ወዲ ኢለ ነቲ ወዲ ይቁጥዖ። እሞ ንሕና ተኣዚዝና ኢና ክንወስዶ ኢና። ሕራይ፣ ኣነ ቅድሜኻ እየ ብትውልዲ ክነግረካ ዶ? እወ። ሓደ ከሳሲ ተኸሲሱ ይቐርብ፣ ይርታዕ፣ ኣይከፍልን'የ ይብል። ኣይከፍልን'የ እንድሕር ኢሉ፣ ካብ ፍርዲ ተፈጻሚ፣ ፖሊስን ፍርዲ ተፈጻምን ሒዙ ነቲ ተረትዐ ኣገዲዱ ነቲ ረታዓይ ይህብ ሰምዕ። ሕጂ ግን ንስኻ ብሓይሊ ዲኻ ትብል ወይ ብሓይሊ ደኣ መን ከልክለካ? ውሰድ፣ ውሰዱ ኢለ ማዕጾ ከፊተ ካብቶም ካህናት ቀሺ ገብረ ኤስታቴዎስ ዝተባህለ ሓደ ጥምቋም ኣትዩ ኩሉ ገፊፉ ብማኪና ገይሮም ዘሎ ንብረት ናይ ቤተ ክርስቲያነይ ዘሎ መጻሕፍተይ ዘሎ መስቀለይ ኩሉ ብምሉኡ ነቲ ካህን ግደፍ፣ እዚ ናተይ ናይ መነኮስ ክደን ጀለብያን ዘሎ ናይ ጸሊም ነገር ናተይ እዩ፣ ክዳነይ እዩ፣ ግደፍ ኣይትሰዶ ተልክዎ፣ የለን፣ ኩሉ ምጽዎ እንድዮም ኢሎምና ኢሉ ኩሉ ገፊፎም ወሲዶሞ። ገፊፎም ምስ ወሰድዎ ዝገበርዎ ክሳብ ሕጂ ኣይፈልጥን፣ ኣበይ ከም ዘሎ ኣይፈልጥን። ኣሕዋት፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ።